10 ዓመት ንኢንደፊኒት ናይ ብሓቆም ዲዮም እዚ 10 ዓመት ንብሎ ዘለና ኣብ ዓባይ ብሪጣንያ ዕቁባ ንዝተባሃቡ ሰባት ቋሚ መንበሪ ፍቃድ ወይ ኢንደፊኒት ንኽረኽቡ ዘድልዮም ግዜ እዩ ኣብ ዝሓለፈ ሰሙን ኣብ ዕለት 17 ሕዳር ወር 11 2025 ማለት እዩ ጸሓፊት ውሽጣዊ ጉዳያት ዓባይ ብሪጣንያ ወይ ሆም ኦፊስ ሰክረታሪ ሻዕባና ማህሙድ ኣውፂኣቶ ካብ ዘላ ትልሚ ወይ መደብ እዩ ኣብ ዝሓለፈ ወርሒ ነዚ ሕጂ ዘሎ 5 ዓመት ክትገብር ኣለካ ቋሚ መንበሪ ፍቃድ ወይ ኢንደፊኒት ንኽህልወካ ዝብል ናይ መንግስቲ ረቑሒታት መንግስቲ ብኣዋጅ ካብ ወርሒ 4 2026 ካብ 5 ዓመት ናብ 10 ዓመት ከም ዝቕይሮ ብወግዒ ኣፍሊጡ እዩ ሕጂ ኸ ነቲ ካብ 5 ናብ 10 ዓመት ዝቐየርዎ ናብ 20 ዓመት ንኽቕይርዎ ሓድሽ ኣዋጃት ኣውፅኦም ኣለዉ ማለት እዮም ብሓፈሻ ኣብ ስርዓተ ዕቁባን ኢሚግሬሽን ዓባይ ብሪጣንያ እቲ ዝዓበየ ጽገና ወይ ምቅያራት ተባሂሉ ዘሎ ኣዝዩ ሰፊሕን መሰረታዊ ለውጢ ኣብ ምጉዳል ስደተኛታት ብፍላይ ከዓ ዘይሕጋውያን ስደተኛታት ዝዓለመ ምዃኑ ንሳ ኣብ መግለፂ ኣፍሊጣ ማለት እዩ እዚ ኣዋጅ እዚ ዓብን መዛረቢ ኣርእስቲ ኮይኑ ቀኒ ነይሩ ብጣዕሚ ከዓ ንምትግባሩ ኣዝዩ ከቢድ ክኾኖም እዩ ማለት እዩ ንመንግስቲ ከዓ በዳሃ ክኸውን ከም ዝኽእል ብዙሓት ፖለቲከኛታት ይእምቱ ሰላምታይ ረሳዕናን ዝኽበርኩም ተኸታተልቲ ማህደር ኔትወርክ ከመይ ቀኒኹም እምበር ንሎማዓንቲ ከዓ 4 ዓበይትን ኣገደስትን ኣዋጃት ኢሚግሬሽን ዓባይ ብሪጣንያ ዝብል ሒዝናልኩም መፂና ኣለና እቲ ዝወፀ ኣዋጅ ብሓፈሻ ንኢሚግሬሽን ዝምልከት ንተማሃሮ ንገየሽቲ ንስደተኛታት ንብዙሓት ምስ ኢሚግሬሽን ዝተኣሳሰር ዝምልከት እዩ ንሕና ግን 4 ቀንድን ዓበይትን ብፍላይ ከዓ ንሕብረተሰብና ኣገደስቲ ዝበልናያን ሒዝናልኩም መፂና ኣለና ክሳዕ መወዳእታ ክትከታተሉ ብክብሪ ይዕድመኩም ሰናይ ምክትታል ካብ ዝሓለፈ ውሑድ ዓመታት ጀሚሩ መንግስቲ ዓባይ ብሪጣንያ ኣብ ኢሚግሬሽን ዘለዎ ኣረኣያን ኣካይዳን ዓብ ለውጢ ክገብር ምዃኑ ክካታዕን ክዛረብን ድሕሪ ምጽናሕ ኣብ ዕለት 17 ወር 11 2027 ስደተኛታት ናብ ዓባይ ብሪጣንያ ናይ ህይወት ዋጋ ከፊሎም ብዘይ ሕጋዊ መንገዲ ንኽኣትዉ ዘተባብዖም ወይ ዝድርኾም ዘሎ ነገራት ምቅያራት ክገብሩ ምዃኖም ኣብቲ ኣዋጅ ኣፍሊጦም ማለት እዩ ሻዕባና ማህሙድ ዋና ጸሓፊት ናይ ውሽጣዊ ጉዳያት ዓባይ ብሪጣንያ እንታይ ትብል ስደተኛታት ምስ ኣተው ናብ ዓባይ ብሪጣንያ ዝወሃቦም ኣባይትን ገንዘብ ከሎ ኣብ ርእሲኡ ብጸሊም ስለ ዝሰርሑ እዮም ናብ ዓባይ ብሪጣንያ ብብዝሒ ዝመፁ ዘለዉ ክትብል ከተረድእ ፈቲና ነይራ ብሓፈሻ ክንሪኦ ከለና እቲ ንሓተቲ ዕቁባ ዝወሃቦም ኣባይትን ገንዘብን ኣዝዩ ውሑድ ምዃኑን እቶም ሓተቲ ዕቁባ ብዙሕ ግዜ ሓደ ካብቲ ዓቢ ምምራር ዝገብሩሉ ብፍላይ ናይ ገንዘብን ኣብ ሆቴል ዘለዉ ከዓ ተጸበይቲ ናይ ምሳሕ ናይ ቁርሲ ናይ ገለን ብምዃን ዳርጋ እሱራት ምዃኖም ዝገልጹሉ እዩ ማለት እዩ ስለዚ መንግስቲ ሕጉስ ኣይኮነን በቲ ዘውፅኦ ዘሎ ባጀት ቶም ስደተኛታት ብፍላይ ከዓ ኣብቲ ሆቴል ዘለዉ ሰባት ከዓ ሕጉሳት ከም ዘይኮኑ ብዝተፈላለየ መንገዲ ዝገልጹሉ ኣጋጣሚታት ትዕዘብ ኢኻ ብሓፈሻ ግን ዋና ጸሓፊ ናይ ውሽጣዊ ጉዳያት ዓባይ ብሪጣንያ ሻዕባና ማህሙድ ነቶም ሓተቲ ዕቁባ ጥራሕ ዘይኮነ ነቶም ስደተኛታት ዕቁባ ዝረኸቡ እውን ብሓፈሻ ክትገልጽ ኮላ እንታይ ትብል ብዓይን ኸፈልቲ ግብሪ ክረአይ ከሎ ሓተቲ ዕቁባን ዕቁባ ዝረኸቡ ሰባትን ኣብ ክንዲ ሰሪሖም ዝነብሩ ተጸበይቲ መንግስቲ ጥራሕ ክኾኑስ ፍትሓዊ ይኮነን ክትብል ገሊጻ ነይራ ማለት እዩ ብሓፈሻ እዚ ኣዋጃት ንድፊ ወፂኡ ዘሎ እዚ መንግስቲ ኣብ ዘውፅኦ መግለጺ ብመሰረት ጠለብ ናይ ህዝቢ እኳ እንተበለ ብዙሓት ክኢላታት ናይ ፖለቲካ ግን ከም ዝሕብርዎ ብናይ ህዝቢ ጠለብ ጥራሕ ዘይኮነ በቲ የማናዊ ክንፊ ናይ ፖለቲካ ዝኾነ ፖለቲካዊ ክንፊ ጽገና ወይ ሰልፊ ጽገና ሪፎርም ፓርቲ ተባሂሉ ዝጽዋዕ ንዘርእዮ ዘሎ ህቡብነት ንምጉዳልን ምስኡ ንምምዕራይን ተባሂሉ ዝወፅእ ዘሎ ንድፊ ምዃኑ ባህታታ ዝወፀ እውን ምዃኑ ብዙሓት ፖለቲከኛታት ይገልጹ ኣለዉ ማለት እዮም
بحفشة تنا 4 عبيتي أواجات ندف نبلن زلنا انتاي ينزل تقللا كنرينا قصر حدا زوهب عقبة كاب حجينيو جيزيا وطرح ايو يزبل عبرسيخا كتصلا بيلوم تايلوم قوامي منبر فقاد نختركب زدليكا جيزي 10 عامت كخوني مالتيو سلازي إذا بهالوم تايو عقبة نزوهبهم سبات نجيزيا وطرح يقبلو خلوه أفتح أواجه انتاي لهم يمقليس أمو نفس وكف سب عقبة زوهب سب ورقوتو عاب كل تعامتن فرقان كحدسو يو مالتي كحدسو طرح زي كونه قاع قدايو عاب كل تعامتن فرقان كرأيو عاب كابتاز مسألة حاجر كا زخونه اللوت انت دا ترأيو ناب حاجرو ناي مملاس تقولو علوو مالتي سلازي ناب حاجرو خمدلسي عاب كل تعامتن فرقان كا قدايو كرأيو مالتي اتخالا ات مسؤول أسعيبا مامتيامو زلو عب قصر حدا أواج مالتي قوامي منبر فقاد وكان اندفندت نمركاب 10 عامت كدلي إلو موتيامو اللو مالتي إذا مالت بحافشة اتحمش عامت زلو ناب 10 عامت كأيرمو اللو ناب 10 عامت ترح كأيرمو خمتناي قدم حمش عامت سانيحخا بغطتا ناب 10 عامت كتكير ترح زي كونون زدلك على وحيتات كتمال عليك ناي قانقا ملكت كهلو كالو قانقا تحلف عليك كان منجستي تصباي كتكون يبلكان انت عشان اتاويتات كا بزح كخون علو قال زبل ازتات زتقالليو حجون عبرس زي روحيتات 10 عامت راح زي كونس ناب 10 عامت كغيرو اواجات وي مدبات اوصيوم علو معناتهم بحفش اخر كله 10 عامت مصباي مالت نتوم سدتنياتات انت عينت ابهيوتهم انت عينت صعبين يزمصالو منتلك انا خريو خلخو بفلايت انتجريشن زبحال موحد مزناي زعدي ازي اصقامي مخنياتو نتوم سدتنياتات ابهوا وي ابطلطل كنوبري خات غدفم زلخا مخنيات اوشت 10 عامت زخونه لوط اب هاغروم تمصيو كم زملوسو سلازفولتو اتزنبرو نابرا نا غيزياو نابرا طرح يقون ناي نوح مدبات كسرعوخا بزعمي ازيو كبيد غبرو مالتي اتا قصر خلت اواج انت تبل عنقص شمونته ناي ايروبا وعل سبعو مسلات سدرابيت زبلي مالتي سبعو مسلات سدرابيت عنقص شمونته ايروبا وعل وي كاني بناي عباي بريطانيا حقي انت يوم زبلو established family life اذا مالت مسل مخبار زد قوما سدرابيتات زبلي اذا عنقص زي وي اذا حق زي نبوزحات كم قندي حمرت حق خوينو نابنت قدمي ناب عباي بريطانيا مئتاوكا سدرابيت كا انت دا امزغيب كام صنيحا قلعت كم زلوخا سبيت وي سباي كم زلكا امزغيب كانت تصنيحا بز عنقص زي وي بز حق زي مسرتيوم بزي زخونه يكون رقحيتات سبيتخا وي سبايكا وي دقخا زمصولكا مالتيوم ابز غيزي زي كاب مسكرم جميرو تطويللو بزي زخونه اتاوي خا مالتي ترقحيتات نبلو زلنا سلازي انت يوم زبلو زلو افتا اواج قصر خلته زنبلو زلنا كاليت اواج نريع زلنا اذا عنقص شمونته وعل اوروباوي بلاسكا بتوسخا ناي عباي بريطانيا حقي established family life زبل مقيارات كنغبرينا وي لوط كنغبرو لينا ممحياشات كنغبرو لينا يمزلو اذا عنقص زي نبزحات ناب سالساي حاجر وي كان ناب حاجروم نخيملوسو كم حدا عنقاف غيروم ريوم مدو مالتي مخنياتو ولاد انتلو سبيت وي سباي انتلو ابز عدي نتي حقي كسبرو وصل زي كلو عبيت فرد بمقاد طبقاتات بمحز كاب كملوس وز حاسبو بيت فردي ططو يبلوم سلازلو مقيارات وي كان لوط خنغبرينا تبلتا كاليت اواج نبلا زلنا تاسال سيت انتايا صغط مفتار اب 3 هاغرات افريكا اذن 3 هاغرات يلمون زلو انغولا ناميبيان ديموكراتيك ريبابليك اوف كونغو نين كونغو مالتي اذن 3 هاغرات زيغاتاتن غبن زغبور زيغاتاتن بتوسخ عقبه نعقبه حتى زتنصغو زيغاتات كقبلا سلازي كالا صغط خنفطرلني نازبل اواج اوصيمالو مالتي اتي صغط انتاي زبل نساتن بحفشا كمتي بزناي زعد حق مسرت زخونه سب اتجبن فلالي جن جبن زغبره سب بفل تدا كال زيغا كوينو كال زيغنت زلو سب انت كوينو
ኣብ ዝናይ ዝዓዲ እስር ቤት ምስተኣሰረ ፍርዱ ተፈሪዱ ኣብ እስር ቤት ምጸንሐ ኣብ ፍርቂ እስር ቤቱ ወይ ከዓ ኣብ ፍርቂ ፍርዱ ናብታ ዝመጻለ ሃገር እዮም ዝመልስዎ እዘን ሰለስተ ሃገራት ንብለን ዘለና ግን ዜጋታተን ክቕበላ ስለ ዘይከኣላ ፀቕጥ ክፈጥረለን እዮም ትፀቕጡ ዝብልዎ ዘለዉ ከዓ ነቶም ሕጋውያን ገየሽቲ ወይ በጻሕቲ ናብ ዓባይ ብሪጣንያ ቪዛ ዝሓቱ ንዓኣቶም ክንከልኦም ኢና ዝብል ምፍርራሕ ወይ ከዓ ንፀቕጢ ክፈጥራ ከም ዝኾነ ኣብቲ ኣዋጅ ነጊረና ኣለዋ ስለዚ ተቐዳሚት ዝበልናያ ዝውሃብ ዕቑባ ንግዝያዊ ን20 ዓመት ቋሚ መንበሪ ፍቓድ ወይ ኢንደፊኒትድ ሌካ ትብል ተኻልኢት ንብላ ዘለና ዓንቀጽ 8 ኤውሮጳዊ ውዕል መሰል ዝተመስረታት ስድራ ቤታት ዝብል ወይ ከዓኒ መሰል ምኽባር ዝተመስረታት ስድራ ቤታት ናይ ዓባይ ብሪጣንያ ሕጊ ምምሕያሽ ክገብሩሉ እዮም ሳልሰይቲ ንብላ ዘለና እዛ ናብ ሰለስተ ሃገራት ኣፍሪቃ ፀቕጥ ምፍጣር ዝብል እዩ ታራብዒቲ ከዓ እንታይ እያ ኣብቲ ዘውፃቶ መግለፂ ውሽጣዊ ጉዳያት ዓባይ ብሪጣንያ ጸሓፊት ውሽጣዊ ጉዳያት ዓባይ ብሪጣንያ ወይ ከዓ ሆም ኦፊስ ሰክረታሪ ሻዕባና ማህሙድ ኣብ ዘውፃቶ መግለፂ ሓተቲ ዕቑባሲ ኢላ ብዘይ ዝኾነ ይኹን ኣበርክቶ ተጸበይቲ መንግስቲ ጥራሕ ክኾኑ ፍትሓዊ ይኮነን ኢላ ነይራ ንዖም ጥራሕ ዘይኮነሲ ነቶም ዕቑባ ዝተዋህቦም ሰባት እውን ኣብ ክንዲ ሰሪሖም ዝነብሩ ተጸበይቲ ካብ መንግስቲ ክኾኑ ጽቡቕ ኣይኮነን ወይ ከዓ ፍትሓዊ ይኮነን ኢላ ገሊጻቶ ዝነበረት ሕጂ እንታይ እዩ ካብቲ ኣዋጅ ኣውፂኦሞ ዘለዉ ሓተቲ ዕቑባ ነብሶም ዝኽእልሉ መንገዲ ክፍጠር እዩ እቶም ዕቑባ ዝተዋህቦም ሰባት ከዓ ካብ መንግስቲ ከይጽበዩ ሰሪሖም ክነብሩሉ ዝኽእሉ መንገድታት ክፍጠር እዩ ስለዚ ሕጊ ከውፅኡ እዮም ማለት እዮም ነቶም ሓተቲ ዕቑባ ናይ ስራሕ ፍቓድ ድም ክብዎም ካልእ ድም ክገብሩ ወይ ነብስኹም ከኣሉ ድም ክብሎም ብሕጂ ዝረአይ ነገር እዩ ስለዚ ኣብኡ ለውጥ ኣሎ ኣብቶም ዕቑባ ዝተዋህቦም ሰባት ከዓ ሰሪሖም ዝነብሩሉ መንገዲ ወይ ካብ መንግስቲ ሓገዝ ዝወሃቦም ድም ጠጠው ከብልዎ ብሕጂ ክረአይ ማለት እዮም ስለዚ እዘን ኣርባዕተ እዚኣተን ካብተን ዓበይትን ኣገደስትን ኣዋጃት ናይ ኢሚግሬሽን ዓባይ ብሪጣንያ ኣብ ዕለት 17 ወር 11 2025 ማለት እዩ ብሓፈሻ ክንሪኦ ከለና እዘን ኣርባዕተ ኣዋጃት ንምትግባሩ ብፍላይ ናይ ሕብረት ኤውሮጳ ዝብል ኣዝዩ ከቢዱ እኮ ተኾነ እቲ ናይ ኤውሮጳዊ ውዕል ዘለዎም ዓንቀጽ 8 ንቕይርዎ ወይ ንኸመሓይሽዎ ነዊሕ ዝወስድን ኣድካምን ምዃኑ ብዙሓት ፖለቲከኛታት ይእምቱ እዮም እቲ ቀንዲ ግን ኣብዚ ዓዲ ውሽጢ ዝግበር ምቅያራት ግን ቀልጢፉ ክጸድቕ ከም ዝኽእል ቢቢሲ ጋዜጠኛ ኣብ ዘውፃኣቶ ምስ ሓደ ኣብ ሰልፊ ዘሎ ወይ ከዓ ኣብቲ ፓርላማ ዘሎ ሰብ ከም ዘዕለለቶ እቲ ሪፎርም ፓርቲ ዝበሃል ወይ ከዓ ናይ ጽገና ውድብ ዝበሃል ናብ ስልጣን ንኸይመጽእ እዞም ዘለዉ ሰልፊ ዕዮ ወይ ሌበር ፓርቲን እቶም ሰልፊ ዓቃባውያን ኮንሰርቫቲቭ ዘለዉ ኣብ ተቃውሞን ዝከኣሎም ይጽዕሩ ከም ዘለውን ኣብ ናይ ኢሚግሬሽን ዘለዎም ኣረኣያ ከዓ ይተሓባበሩ ምህላዎም ስለ ዝገለጸት እንታይ ዘርእየካ እዚ በታን እቶም ናይ ሪፎርም ፓርቲ ወይ ከዓ ናይ ጽገና ውድብ ንብሎም ዘለና ከይመፁ ናብ ስልጣን ክልቲኦም ብምትሕብባር ይሰርሑ ምህላዎም ይዘርእየካ ስለዚ ብሓፈሻ እዚ ንብሎ ዘለና ዓንቀጻት ወይ ኣዋጃት ናይ ዕለት 17 2025 ናይ ሕዳር ማለት እዩ ገና ብሕጂ ዝወፅ እዩ እዚ ማለት ኣዋጅ ንድፊ እምበር ኣብ ሕጊ ዝቆመ ነገር ኣይኮነን ኣብ ዓባይ ብሪጣንያ ከመይ ይሰርሕ እንተኢልና መጀመርታ ንድፊ ተውፅእ ፓርላማ ይካትዓሉ ቤት ፍርዲ ከዓ ከም ሕጊ ይቆሞ ስለዚ በዚ ክንብሎ ፀናሕና ምትሕብባር ናይቶም ኮንሰርቫቲቭ ፓርቲ ወይ ናይቶም ሰልፊ ዓቃባውያን እንተዳ ኣሎ ኮይኑ እዞም ዘለዉ ኣብ ስልጣን ሰልፊ ዕዮ ወይ ሌበር ፓርቲ ንብሎም ዘለና ናብ ሕጊ ንቕይርዎ ዘለዎም ተኽእሎታት ኣዝዩ ልዑል እዩ ማለት እዩ ብሓፈሻ እንታይ ንግንዘብ ብላነ መንግስትን ህዝብን ዓባይ ብሪጣንያ ብሓፈሻ ኣብ ኤውሮጳ ኣብ ልዕሊ ስደተኛታት ዘለዎም ኣረኣያ ናይ ብሓቂ ተቐይሩ እዩ ክትብል ትኽእል ኢኻ ማለት እዩ ብኣሉታዊ መንገዲሲ ካብ ኣወንታዊ ዝነበረ ኣረኣያ ኣብ ልዕሊ ስደተኛታት ናብ ኣሉታዊ ጠቕላላ ከም ዝተቐየረ ክንዕዘብ ንኽእል ኢና ማለት እዩ ብሓፈሻ ብፍላይ ዚ 20 ዓመት
ቋሚ መንበር ፍቃድ ንኽትረክብ ትብል ንብዙሓት ዋላ ኣብቲ ሰልፊ ዕዮ ዘለዉ ወይ ከዓ ኣብቲ ሌበር ፓርቲ ዘለዉ ሕጉሳት ከም ዘይኮኑን ኣዝዩ ንስደተኛታት ከቢድ ከም ዝኸውኑን እኳ ተገለጹ። ከምዚ ዝበልናዮ ግን ከም ሕጉ ቀይሙ ኣብ ባይታ ዝትግበረሉ ተኽእሎታት ኣዝዩ ልዑል እዩ ማለት እዩ። ብሓፈሻ እዚ ንብሎ ዘለና ኣዋጃት ኣዋጅ ንድፊ ናይ ዕለት 17 ሕዳር 2025 ንመን እዩ ዝጸሉ ወይ ከዓ ንመን እዩ ዝምልከቶ ንዝብል ኩላትና ከም ንፈልጦ ሕጊ ናይ ዓባይ ብሪጣንያ እቲ ዝወፀ ኣዋጅ ብጀካ ንከምዚኦም ዝበሉ ወይ ንኣብነት ሕጂ ካብቲ ወፂኡ ዘሎ ኣዋጅ ዋላ 10 ዓመት ዝብል ነርስ ዝሰርሑ ኣብ NHS እንተኮይኖም ወይ ኣብ ግብረ ሰናይ ብቮለንተሪ ዝሰርሑ ሰባት እንተኮይኖም ዲዮም ኣታዊኦም ጽቡቕ ኣታዊ ዘለዎም ዲዮም ደረጃ ትምህርቲ ዘለዎም ዲዮም ይፈላለዩ። ስለዚ ብሓፈሻ እቲ ወፂኡ ዘሎ ኣዋጅ ንኩሉ ዝምልከት እኳ ተኾነ ግን ገሊኦም ሰባት ግን ኣብ ትሕቲ 10 ዓመት ኣብ 5 ዓመት ጥራሕ ናይ ቋሚ መንበሪ ፍቃድ ወይ ኢንደፊኒት ክወሃቡ ዘለዎም ተኽእሎታት ልዑል ምዃኑ ኣብቲ ሕጊ ቆይሙሎ። ስለዚ ነፍሲ ወከፍ ሰብ በቲ ናቱ ኩነታትን በቲ ናቱ ስራሕን ኣታውን ንኣብነት ናብ ናይ ዓባይ ብሪጣንያ ዜግነት ዘለዎ ዝተመርዓወ ሰብ እዚ ንብሎ ዘለና ኣይምልከቶን እዩ። ግን ብሓፈሻ ንመን እዩ ዝምልከቶ እንተኢልና ነቶም ብሕጂ ዝመፁ ነቶም ሓተቲ ዕቑባ ወረቐቶም ዝፅበዩ ዘለዉ ማለት እዮም። እቶም ሓተቲ ዕቑባ ክንብል ከለና ወረቐት ዝፅበዩ ዘሎ ሰብ ኣብ ቀረባ እዋን ወረቐቱ ዝተዋሃበ ወይ ናይ ዕቑባ ሕቱኡ ዝተመለሰሉ ሰብ ማለት እዩ። ስለዚ ኢንደፊኒት እንተኾንካ ናይ ዓባይ ብሪጣንያ ዜግነት እንተለካ እዚ ንብሎ ዘለና ኣዋጃት ንድፊ ዝምልከተካ ወይ ዝምልከቶ ሰብ ኣይኮነን ማለት እዩ። ብሓፈሻ ክንርኢ ከለና እዚ ወፂኡ ዘሎ ኣዋጃት ንድፊ ከምዚ ኣቐዲምና ዝበልናዮ ኣብ ተግባር ኣይወዓለን ዘሎ መዓስ ዝውዕል ብሕጂ ከም ሕጊ ምስ ቆመ እዩ። ስለዚ ክንዳናገር ይብልናን ኣብዚ ግዜ እዚ ኣብዛ ንዛረበላ ዘለና እዋን ወር 11 2025 ማለት እዩ ቋሚ መንበሪ ፍቃድ ንኽትረክብ 5 ዓመት ጥራሕ እዩ ዘድሊ ረቑሒታት ተወሳኺ ብጀካቲ ናይ ገበን ድዩ ናይ ካልእ ዘድሊ ናይ መገሻ ክንደይ ወርሒ ጌሽካ ካብዚ ዓዲ ዝብል ካልእ ዘድሊ ኣይኮነን። ካብ ወርሒ 4 2026 ከም ዝብልናዮ ናብ 10 ዓመት ብኣዋጅ ስለ ዝተቐየረ ክቕየር እዩ። እዚ 20 ዓመት ንብሎ ዘለና ግን ብሕጂ ክግበር ዝኽእል ነገር እምበር ኣብ ባይታ ዝስራሓሉ ዘሎ ነገር ከም ዘይኮነ ከስምረሉ ይደሊ ማለት እዩ። ብተወሳኺ ካልእ እንታይ ክብል ደሊ እዚ ናይ ኢሚግሬሽን ጉዳያት ኣዝዩ ቀልጢፉ ዝቃየር ዘሎ ነገር እዩ። ምክንያቱ እቶም ሪፎርም ፓርቲ ዝበሃሉ ህቡብነት ኣብ ዓባይ ብሪጣንያ ኣዝዮም ላዕሊ ዝኾነ ህቡብነት ረኺቦም ስለ ዘለዉ ናብ ስልጣን ክመፁ እንተደኣ ምርጫ ብሕጂ 3 ዓመት ገለ እዩ ዘሎ ናብ ስልጣን ንክመፁ ዘለዎ ተኽእሎታት ልዑል ስለ ዝኾነ እተን ዘለዋ ኣብ ስልጣን ዘለዉ ውድብ እቶም ሰልፊ ዕዮ ዝበሃሉ እቶም ወይ ሰልፊ ሌበር ፓርቲ ዝበሃሉ ዝበዝሕ መንበር ናይቲ ፓርላማ ሒዞሞ ዘለዉ ኮንሰርቫቲቭን ወይ እቶም ዓቃባውያን ፓርትን እቶም ሰልፊ ዕዮ ንብሎም ዘለና። ስለዚ ክልቲኦም ብምትሕብባር ነቶም ሪፎርም ፓርቲ ዝበሃሉ ናብ ስልጣን ንኸይመፁ ክኽልክልዎም ወይ ከዓ ክዕንቅፅዎም ዝፍትንሉ ዘለዉ እዋን ስለ ዝኾነ ኣብ ልዕሊ ስደተኛታት ዘለዎም ናይ ሕጊ ምቅያር ኣዝዩ በብዕለቱ ዋላ ንኽትከታተሎ ኣዝዩ ኣሸጋሪ ምዃኑ ብተወሳኺ ክሕብር ይፈቱ ማለት እዩ። ብሓፈሻ እዘን 4 ኣገደስትን ዓንቀጻት ኣዋጃት ናይ ኢሚግሬሽን ናይ ሆም ኦፊስ ኢሚግሬሽን ናይ ዕለት 17 ወር 11 2025 ነዚአን ይመስላ። ብሓፈሻ ንሎሚ ዝነበረና መደብ ነዚ ይመስል። ካልእ ግዜ ምዕባለታት ናይዚ ኣዋጅ ንድፊ ንብሎ ዘለናን ካልእን ሒዝናልኩም ክንመጽእ ኢና። ክሳብ ካልእ ግዜ ብካልእ መደብ ንራኸብ። በብዘለናዮ ሰላም ቅነ ሰላም ወሰናይ። ታንኪዩ ይቐኒለይ።